መጀመርታ ጆሲ ወደይ በቲ ዝገበርካለይ ዕድመ የመስግነካ፣ የመስግነኩም ማለት እዩ። ኣነ ኣተዓባብያይ ተኾይኑ ኣስመራ ተወሊደ ዓብየ። ጓል 16 ዓመት፣ 17 ዓመት ምስ ገበርኩ ኸኣ ኣብ መርዓ ናይ ሓዳር ጉዳይ ኣትየ ማለት እዩ። ኣነ ኣብ ኣስመራ እየ ተመርዕየ። ገዛ ክንሻ እዩ ነይሩ መርዓይ። ኣብ ኣስመራ ተመርዕየ። ካብኡ ተመርዒና ኸኣ፣ ዝኣተኹሉ ኸኣ ገጀረት ንእሽተይ ተኻርዩ ነይሩ ማለት እዩ። እምበር ዓቢ ዓዲ እዮም ስድርኡ። ግን ኣነ ንዓዲ ከይደ ስለ ዘይደለኹ ኣብ ኣስመራ ተኻሪና ተሓጺንና ማለት ስድርኡ መጺኦም ኣሕጺኖምና። ኣብኡ ጽቡቕ ነይሩ። ንሕና ኸኣ ምሸት ምሸት ኤክስፖ ንረአ ስለ ዝነበረ ሽዑ ንኤክስፖ ንኣቱ ምሸት ምሸት ገለ ንኸይድ ጽቡቕ መርዓ፣ ብሕጊ እንዳባ እየ ተመርዕየ። ጽቡቕ መርዓ እዩ ነይሩ። ደሓር ኤክስፖ ንርኢ ገለመለ ብኣ ከምኣ እንዳልና ተሓጺንና ሕጹነተይ ሓንቲ መዓልቲ ተመሊሰ እንዳ ስድራይ ኣብኣ ከለኹ ኸኣ ሓዳረይ ሒዘ ማለት እዩ። ሽዑ ብዛዕባ ኣብ ሕጽነትኩም ይኹን ዋላ ኣብቲ ዝነበርኩሞ ብዛዕባ ሰውራ ተዕልሉ ዶ ነይርኩም? በዓል ቤትኩም ከመይ ነይሩ? እስከ እቲ ሽዑ ወይ እቶም መሳትኦም ዘዕልልዎ ዝነበሩ ከመይ ነይሩ? ሽዑ ኣይነዕልልን ኢና ነይርና፣ ኣነስ ትፈልጦ ኣይነበረንን ሽዑ ሓቂ ዘረባ። ዋላ ኣብቲ ገዛ መጺኦም እውን ዘዕልሉሉ ኣይነበረን ሽዑ? ሽዑ ግዜሲ እንድዒ ኣነስ ኣይሰምዕን እየ ነይረ፣ ብዛዕባ ገድልስ ኣይሰማዕኩን። ኣብ ደጊኦም የዕልሉ ነይሮም ይኾኑ፣ ይፈልጡ ነይሮም ይኾኑ፣ ኣነ ግን ኣይፈልጥን እየ ነይረ። ሕራይ፣ ዳሕራይ፣ እስከ ካብቲኣ ንግደት፣ ከመይ ኢልኪ ኢኺ ካብ ኣስመራ ንዓዲ ወጺኹም? እስከ እሳ ንገርኒ። ኦኬ፣ ኣብታ ንግደት፣ ገዛ ኣነ እምኒ ውዲቐ። መዓስ እዩ ነይሩ ቅድም እሞ ማማ? እቲ 75። 75 እዩ ካብ ኣስመራ ዝወጻኹም? እወ። እታ ምኽንያት መውጽእሲ ንንግደት ምስ ወጻኹም እዩ? ኖ፣ ኖ። ምኽንያት መውጽኤይ ንዓይ ገዛ እምኒ ውዲቐ ምስ ኣውደቕኩ ክስርታ ምስ ኢለዮ ንሰብኣየይ። ሰብኣየይ ከኣ ኣቢኒ፣ "ኣይትስርትያ፣ ንክትጸንሒ" ገለ ብለኒ ነይሩ። እሱ ዝሓሰቦ ነይርዎ ኸውን። ኣነ ግን ይህንጠ ነይረ። ኣደይ ከማን ንባዕላሲ፣ "እስኽስ ሓደ ቆልዓ ከየጽፈፍክስ ገዛን ገለን ኢልኪ ህውክ ትብሊ?" ይብሉኒ ነይሮም ስድራይ ማለት እዩ። ኣነ ግን ነታ ገዛ ከስርት ኢለ እየ ከይደ። ምስ ሓሞይ ተሰማሚዐ ከስርታ ኢለ ከይደ። ኣሰሪትናያ ኸኣ፣ ሶኒ ደሰረትናያ፣ ንዓርቢ ድዩ ገለ ኸኣ እቲ እንታይ ሽሙ ኮይኑ? ንግደት ነይሩ፣ ኣስተርእዮ። ሽዑ ነስተርእዮ ምስ ወረድኩም እዩ እዚ ኩነታት ኣጋጢሙ? እወ። ከመይ ነይሩ ማለት እዩ? እቲ ናይ ሽዑ ኩናት ከመይ ነይሩ? ወታደራት ናይ ኢትዮጵያ ድዮም መጺኦም? ኖ። ከመይ እዩ ነይሩ? መጀመርታ ቶክቶክ ብበለዛ፣ ብክስታይ እያ ተጀሚራ። በለዛ ወቒዖም፣ በለዛ ኣብ ቅድሚ ምውቅዖም ኣስመራ ተጀሚራ ቶክቶክ። ቶክቶክ ምስ ተጀመረት፣ ኣነ ብገድሊ እያ ተጀሚራ እየ ዝብላ። ቅድሚኡ እውን ነይሮም እኮ እዮም። 74 እኮ ኲናት ሕድሕድ ነይሩ፣ በዓል ዛግር ገለመለ ኩሉሲ ንፈልጥ ነይርና እንዲና እንታይ ከም ዝነበረ። ግን እቲ ተጀመረሉ 75 ዓርቢ መዓልቲ ምሸት እያ ተጀሚራ። ኣነ ነይረ ብኣ ኣብቲ ዓዲ። እስከ ናይቲ ሽዑ ዝነበረ ከመይ ነይሩ እስከ ኣዕልልና። ዋ፣ እንታይ እሞ ክብለካ እየ፣ ንሕና ደኣ ህድማ ኮይኑ በለዛ ክትህረም እያ። ሕጂ፣ ባይሎት ኣውዲቖም፣ መጀመርታ ኣብ በለዛ ወዲቑ፣ እቲ ባይሎት ሃቡና ምስ በልዎም፣ "ኣይንህበኩምን ኢና" ኢሎም ምስ ተኸራኸርዎም፣ "እምበኣር በለዛ ክትውቃዕ እያ፣ ሕጂ ውጹ ካብዘን ኣብዚ ዘለኹም ባሕሪ ኪዱ" ኢሎምና፣ ንባሕሪ ሃዲምና ማለት እዩ። ኣብ ባሕሪ ሽዑ ሙሉእ ለይቲ በለዛ ክትህረም ሓዲራ፣ ካብኡ እንዳቐጸለ፣ እንዳቐጸለ ከይዱ። ካብኡ ንሕና፣ ኣነ ኸኣ ኣብኡ ከለኹ ደዳዕ ዝበሃል ቦታ ከይደ ምስ ኣሕሞት ሞተይ ማለት እዩ። ኣብኡ ነብር ምስ ነበርኩ፣ ሰብኣየይ ከኣ ድሕሪ ሰለስተ መዓልቲ ድዩ ኣርባዕተ መዓልቲ ከም ዝወጸ ፈሊጠ ማለት እዩ። ዛንታ ሰሚዐ። ምሕረተኣብ ወጺኡ ኣሎ ኢሎምኒ፣ ደቂ ሓወቦኡ ማለት እዩ። ኣነ ሽዑ ብብኽያት ሙሉእ ለይትን ሙሉእ መዓልትን ኣበይ እየ ክወድእ? ኣነስ ኣበይ እየ ምስዞም ደቀይስ እንታይ ክገብር እየ? ኣነ በቲ ጥንስቲ፣ በቲ ኸኣ እዛ ጓለይ ሒዘስ እንታይ ክገብር እየ ዝብል ሓርቖትን ክስታይን ነይሩኒ። ግን ብዝኾነ ደሓን እዩ ነይሩ። በል ኣይትበል ኢልና፣ ሽዑ ኣብ ወርሕና እታ ኳዜን ትነድድ። ኳዜን ምስ ነደደ፣ እቲ ባሕሪ ጸሊኤዮ ኣነ፣ ገረመ ዝበሃል ቦታ እንዳ ንዕልተይ፣ ቀሺ ገረመስቀል ዝበሃል፣ ምስ እንዳ ንዕልተይ ነይረ ማለት እዩ። ካብኡ ደሓን ምስ ኮነ፣ ዓዲ ኣስመራ ምእታው ምውጻእ ሰሰሪዕካ ምስ ነበረ ኸኣ፣ ናይ ግድን እዩ ኣነ ክኸይድ ኣለኒ ኣስመራ። ኣብ ስድራይ ክኸይድ ውሰዱኒ ኢለዮም፣ ኣብ ስድራይ ከይደ ማለት እዩ። ኣብ ስድራይ ከይደ፣ 76 ፍርቂ ምስ በጻሕና፣ ሓሪሰ፣ ኣብ ትሕቲ ስድራይ ሓሪሰ፣ ተጠሚቐ፣ ነዚ ወደይ ማለት ተስፋኣለም ወደይ፣ ተጠሚቐ ከኣ ሰብ ይልእከለይ፣ ነታ ንዕልተይ ይልእካ ምሕረተኣብ። እንዳ በርሀ ጻዕዳ እዮም ነይሮም፣ ቦጦሎኒ 3። ኣብኡ ልእካ ክትከድ ንዕናይ ትብለኒ፣ ኣበይ? ንዓዲ። እንታይ ክገብር? ምሕረተኣብ ሓወይ መጺኡ ኣሎ እሞ ክሪኦም ደቀይ ስለ ዝበለኒ፣ ክትከዲ ኣለኪ ትብለኒ። ኣነ ኣይከይድን እየ። ምስ ኣደይ፣ ምስ ኣቦይ ተኻቲዕና፣ ኣቦይ ከኣ ሽዑ ትኺድ። እሞ ሕጂ ዶ ንሕና ስድራ ኣሊና፣ እሱ እኳ ብዓቢኡ ኣብ በረኻ ከርተት ድብል ዘሎ፣ ደቁ ክርኢ ኣለዎ ናይ ግድን ምሰለ። ኣነ ኸኣ ተበጊሰ ምስ ንእልተይ ሒዛሃኒ ንገረም ኸይድና፣ ኣብኡ ጸኒሕና ተጋዳላይ ኮይኑ ደቁን ሰበይቱን ርእዩ ማለት እዩ። ካብኣ ቀኒና ኣብኡ ብሓንሳእ ኣነ ነስመራ ተመሊሰ። ምስ ተመለስኩ ከኣ ድሕሪ ክንደይ ከኣ ተደይ መጻ ክብለኒ፣ "ዋ፣ ኣታ ወዲ፣ ኣነ እንታይ ክገብር ክመጽእ? ኣብኡ እንታይ እየ ክገብር?" በቃ ምስ ተሓለሎ ኣብ ኣስመራ እኳ ዝርሕቀና ከይመስለኪ። ገለ ኢሉ ምስ ፈከረለይ፣ እምበኣር ክኸይድ ኢለ ንዓዲ ወጺኤ፣ ዓዲ ሸኻ ዝበሃል ቦታ ኣይፈልጦ ይጥይቖ፣ እንዳ ሰብ ገዛ ረኺብና ኣብኡ ነይርና ማለት እዩ። ዓድና ኣይኮነን፣ ጎረቤት እዮም፣ ጎደቦ ዓድና እዮም። ኣብኡ ነይሮም፣ በዓል ምሕረተኣብ ማለት እዩ። ቦጦሎኒ 3 ብኡ ነይራ። ካብኡ ኣነ ከዓኒ፣ ዋእ፣ እሞ ደሓን ኢለ ብኣ ቅመጥ ቅመጥ ዝወደይ ሒዘዮ በቃ ወዲ 3 ዓመት ኮይኑ እዩ ተስፋኣለም ወደይ። ሒዘዮ ነስመራ ኸይድ፣ ኣስመራ ምስ ከድኩ ከኣ ከምዚ ንፍዮ ገለ ሒዘንኦ ብጣዕሚ ተሃስዩ። ሓውዩለይ ኢለ ሒዘዮ ንዓዲ ምስ ተመለስኩ ግራት ሽዑ ግብሪ ሂቦምና ነይሮም። ትሓርስያ ኣለኪ ብለኒ ሓሙተይ ማለት እዩ። ግደ ኣለዉ እዩ፣ ብህይወት ሓሙተይ ኣሎ። ኩሎም ኣሕምተይ ኣለዉ። ሕጂ ኣነ ኸዓ ነቲ ወደይ ሓዚለ እኸይድ። ኣብ መንገዲ ናይ ጸሓይ ድዩ ዋላ ደግሲ ድዩ፣ እዚ ወደይ እግሩ ሓብጥ፣ ብጣዕሚ ይሳቐ። ካብኡ ሰናይት ጓለይ ሒዛቶ ከላ ኣብቲ ደገ ከቢድ ብረት መጹና፣ ይርእይዎ ነቲ ቆልዓ። ኣቲ ቤት ኣዴኺ ቤላ ብልዋ ንሰናይት፣ ኣላ ኣብዚ እንታይ እዩ እዚ ቆልዓ እንታይ ኮይኑ ብሉኒ፣ ሓሚሙኒ። ከመይ ገይርዎ? እንድዒ እጋሩ ሓቢጡ ገለ መለ ይብሎም ማለት እዩ። እሞ ፍልፍል ክንሰደኪ ኢና ኢሎም ከቢድ ብረት ንፍልፍል ሰዲዶምኒ ቆልዓ ሒዘ፣ ጓለይ ሒዘ ፍልፍል ከይደ ማለት እዩ። እዚ መዓስ ብለካ 76 እዩ ኣብ ፍርቂ ከባቢ። ሕጂ ንወደይ ኣብኡ ሒዘዮ ምስ ከድኩ ከኒና ኣይደሊ መርፍእ ኣይደሊ ምስ በሉኒ፣ እዋእ እንታይ ደኣ ይኸውን ደሓን ኣብዚ ይቐኒ እሞኒ ክንቅልቦ ክንሪኦ ኢና ምግቢ እንዳቀያየርና ገለ ብለኒ ዶክተር ንረኣዮ ዝብልዎ እዩ ነይሩ ሓኪም ኣብኡ ጸኒሑኒ። በዓል ምሕረተኣብ ዝበሃሉ ሓካይም ኣብኡ ነይሮም። ምስኣቶም ንቕኒ ነዛ ጓለይ ይጽውዕዋ፣ ኣብኡ ትበልዕ ምስኦም ገለመለ ከምኣ እንዳበልና 2 ወርሒ ድዩ 3 ወርሒ ገብር። ካብኡ እንተደይኮትኩ ዓደይ ኣብዚኣ ኣይቀብሮን እየ ወደይ ኢለ ተመሊሰ። ከቢድ ብረት ረኺበዮም ኣብ መንገዲ ሒዞምኒ ይመጹ ማለት እዩ። ሕጂ ዶክተር ንረኣዮ ጽሒፉ ወረቐት ሂበኒ። እዚኣ ቆስጣ እዚኣ ንዛግር ኣብጽሕያ ብለኒ። መጀመርታ እዩ። ዛግር ናይ መቕተሊ ድያ ዋላ ናይ ምንታይ እያ ከይፈለጥኩ ሒዘያ ነታ ደብዳቤ ሒዘ ኣብ ዛግር ወርድ እቶም ናይ ከቢድ ብረት ኣብኡ ውሪዶምኒ ከዱ በዓል ግርማይ ዝበሃሉ ነይሮም። ካብኣ ነዛ ጽገ ትበሃል ጸኒሓትኒ ጀማህር ኣብኡ። ሕጂ እሳ ትብለኒ፣ "እዋ ኣንስቲ ተጋደልቲ ሽግረን ንምፍታሕ ንቃለስ ኢና ዘለና፣ ሕጂ ምስኣተን ክትጽውዕ ክንገብሮ ኢና" ገለ ትብለኒ። "ዋ በጃኺ ሽግር የብለይ ገለ የብለይ፣ ኣነ ሽግር ናይ ወደይ ተደይ ኮይኑ ዋላ ሓንቲ ሽግር የብለይ" ንብላ ማለት ብዛዕባ ቀለብ ገለ መለ ደሓን እየ። ግን ኣነ ወደይ ሓሚሙኒ ሲ ሃብያ ኣብጽሕዮ ስለ ዝበሉኒ እየ ደብጽሓልኪ ዘለኹ ኢለያ። ወደይ ሒዘ ነታ ወረቐት ሂበ ይመጽእ። ድሕሪ ወርሒ ወደይ ይሞተኒ ማለት እዩ። ዓዲ ሸኻ ዝበሃል። ካብኣ ኣብ ኣመይቱ ጋንታ ምልእቲ ተሰሊፎም ከም ስርዓት ከም ወተሃደር እዮም ቀቢሮሞ ንወደይ። ተስፋኣለም ወደይ ኣለዉ ናይ ከቢድ ብረት በዓል ቻይንስ ጎይትኦም እዮም ሓለፍቲ ነይሮም። በዓል ኩሎም ብምልኦም ዝሰምዑኒ ህልው ዘለዉ ክህልዉ እዮም። ኣብኣ እዚኣ ዝወደይ ኣብኣ ተቐቢሩ ሓር ነዚ ቆልዓ ጥንሲ ሒዘ ነዚ ተኪኤ ወደይ ካብኣ ንኸይድ እዚ ወደይ መይትኒ ኣብኡ ወሺኡ ጀማህርታ ይብሉኒ። እታ ገዛ ሰሪተያ ዝኸድኩ ከምኣ ኢላ እያ ደላ ዋላ ሓንቲ ኣይተተንከፈትን። ሕጂ ተሰማሚዐ እምበኣር እታ ገዛ ስርሑለይ እሞ ኣብ ገዛ ኣብ ዓደይ ክኸይድ እየ ኣነ ንኳዜን ማለት እዩ። እታ ገዛ ሓግዙኒ። ሕጂ ኢለዮም፣ ሕራይ ኢሎም፣ ተፈቒዱኒ፣ ዕንጨይቲ ክወሃበኒ ተፈቒዱኒ፣ ገለመለ ኣጋጣሚ ኣይተሰርሐትን። እታ ገዛ ተሰሪታ ከላ ኣብኡ ከላ ተሪፋ ማለት እዩ። ካብኡ ምስ ጀማህር ኮይና ኣብ ኳዝየን ክሪንዳት፣ ሸማይነሽ ነይራ፣ ሰመረ ወዲ ነጋሽ ነይሩ። ምስኣቶም ኮይና ኣብቲ እንዳ ባሻይ ደበሳይ ዝበሃል ዓቢ ካንሸሎ ነይሩ፣ ኣብኡ እዮም ነይሮም ክፍሊ ህዝቢ። ምስኣቶም ከኣኒ እቲ ዓቕምና ንዋሳእ ነይርና ማለት እዩ። ስጋዕ ምዝላቕ። ቅድሚ ምዝላቕ ነስመራ እንዳተመላለስኪ ዲኺ ነይርኪ ዋላስ ኣስመራ ሓንሳብ ምስ ወጻኺ ድሕሪኡ ኣይተመለስክን ነስመራ? ከምዚ ዝብለካ ነዚ ወደይ ነዞም ስድራይ ክርኢ ኢለ ኣድጊ ጽዒንና ምስ ወዲ ሓሙተይ ዕንጨይቲ ምሲልና ገለ ጽዒንና ይመላለስ፣ ክልተ መዓልቲ ሰለስተ መዓልቲ ተመላሊሰ። እወ፣ እሱ እቲ ወዲ ሓሙተይ ካብ ባሕሪ ጽዒኑ የምጽኦ። ኣነ ኸኣ ምስኡ ንግሆ ተሲኤ እኸይድ ምስኡ ነይረ ማለት እዩ፣ ንስድራይ ክርኢ። ሽዑ በየን ትኣትዉ ነይርኩም? ተኺልና ብእግርና ካብ ዓዲ ሸኻ ብእምባደርሆ ጌርና፣ ብእምባደርሆ ጌርና ብብሎኮ ኣስመራ ንወጽእ። ጽርግያ፣ ጽርግያ። ጽርግያ፣ ጽርግያ። ከመይ ነይሩ ሽዑ እቲ ብሎኮ? ሓለዋ እስከ ከመይ ይመስል ነይሩ? ሽዑ ጽኑዕ እዩ ነይሩ፣ ብጣዕሚ የፍርህ እዩ ነይሩ። ግን ኣምላኽ ይመስገን ንዓይ ዘጓነፈኒ ነገር ኣብቲ መንገዲ የለን። ሓደ ለይቲ ግን ከስሕቐካ ወጊሑ መሲልና ምስ ወዲ ሓሙተይ፣ እቲ ወዲ ሓሙተይ መይቱ እዩ፣ ስድርኡ ግን ኣለዉ፣ ሚካኤል ይብልዎ። ሕጂ ንዓናይ ንግሆ ብሎ ለይቲ ክንከይድ ኢና ነስመራ ብሎ። ሓራይ ኢልኒ ብሓንሳእ እንዳኸድና ከለና ወርሒ እያ ቆሎ ትመስል። ሕጂ ወጊሑ መሲልና ሰዓት 1 ከሎስ ንእምባደርሆ ክንከይድ ቻ እንዳበልና ከይድና። ሕጂ ተጋደልቲ ብማዕዶ ርኢና ማለት እዩ። ደው ኣብለና ሓደ። ኣበይ ኢኹም? ንሕና ደኣ ንኣስመራ። ሕጂ እዚ እዋን እዚ፣ እዚ እዋን እዚ እኮ ኣንስቲ ከኣ ምሳና ጣዕ እየን ድብላ እንድዒ መን እየን ኣይፈልጠን እያ ደይ ነርክበን ከኣ። ዛረባ፣ ዛረባ እሞ ኣታ ሰብ ይዛረብ ኣሎ ንዓናይ ንጉየ እንዳበልኩ ነዚ ወዲ ሓሙተይ። ቆልዓ ሓዚለ እየ። ንሰናይት ጓለይ ከኣ ዞኽዞኽ እያ ትብል ምሳይ መስኪነይቲ። ዝረኸበቶ ሽግር እዛ ቆልዓ እዚኣ። ካብኣ እንዳበልና ተርእኻ ኣይወግሐ የበለ ኣራጊፍና ኣብ ሓደ ገዛ ኣቲና ኣብኡ ሓዲርና። እቲ ኣስመራ ክትኣትዉ ከለኹምሲ እቲ ኣብ ኣስመራ ዝነበረ ኣቀባብላ ከመይ ነይሩ? ማለት፣ ወለድኺ ሓፋሽ ውድባት ምዃንኪ፣ ሰይቲ ተጋዳላይ ምዃንኪ ይፈልጥ እዩ። እቲ ከባቢኺ ዝነበረ ኸ ከመይ ይቕበለኪ ነይሩ? እፈርህ ነይረ። ብጣዕሚ ንስድራይ ከይልክም እፈርህ ነይረ። ምኽንያቱ ነይሮምና እዮም ዋላ ጎረባብትና። በዓል ብርሃን ወልዱ ተሓረድሉ ሕጂ ንባዕሉሲ ኣስጋኢ ነይሩ። ኣብዚ ገዛ ብርሃኑ ክሕረዱ ከለዉ። ኣነ ኸዓ ስድራይ ከይልክም እፈርህ ነይረ ብጣዕሚ። ክኣቱ ክወፅእሲ ብዙሕ፣ ኣጋንኖ ምእታው ኣይነበረንን። ጽሉቕ ኢለ ኣቱ፣ ግን እቲ ካንሾለና ደሓን እዮም፣ እንዳ ዓብደልመናን ዝበሃሉ ኣስላም ጎረባብትና ነይሮም፣ ዘዕበዩና እዮም ናይ ቀደም። እሳቶም ዝፈልጡ ነይሮም ክኣቱ ክወፅእ፣ መሓዛይ ስለ ዝነበረትኒ። ግን ኣይድንጉን እየ ኸዓ፣ ሓደ መዓልቲ ክልተ መዓልቲ ገይረ እየ ዝወፅእ ነይረ። ተዕልልዮም ዶ ነይርኪ ነቶም ዝቐርቡኺ ወይ ይሓቱኺ ዶ ነይሮም? ከመይ ነይሩ ሽዑ እቲ ከመይ ሰብ? ገድሊ፣ እቲ ገድሊ ከመይ ይብላኒ፣ ዋእ! ገድሊ ደኣ ግደፍኦ እንዶ መጺኺ ጥራይ ረኣዮ ይብላ ነይረ። ሓንቲ ነይራ መሓዛይ እያ ስለምንቲ መጺኽን ረኣይኦ። ኣብኡ እኮ ከመይ ድዩ እቲ ገድሊ መሲልኪ? በቃ ለይትን መዓልትን ክረጋረጉ እዮም ዝሓድሩ። መሳኪን ኣይበልዑ ይሰትዩ። መዓት ቃልሲ እዮም ዘካይዱ። ድፋዕ እዮም ዝውዕሉ ዝሓድሩ ዘለዉ። እንታይ እሞ እዩ ይብለኒ፣ የዕልለኒ እቲ ነበረ። ደሓር ምስ ክፍሊ ህዝቢ ምስ ተራኸብኩ፣ ምስ በዓል ሸማይነሽ፣ ምስ በዓል ሰመረ ነጋሽ ኣብ ኳዜን ምስ ሰገርኩ ግን ብጣዕሚ እቲ ንቕሓት እንዳነቓሕኩ፣ እንዳተረድአኒ፣ እንዳፈለጥኩ ብዙሕ ከይደ ማለት እዩ። ኣብኡ ምስ ከድኩ፣ ንባዕሉ ሕጂ ከም ሰለስተ ኣርባዕተ ኮይንና መጀመርታ ንቕሓት ኣይነበረን መጀመርታ ዝነበረሉ። ደሓር ግን ንፉዓት እዮም ጀማህር ብጣዕሚ ኣንቂሖምና፣ ኣሰሊፎምና። እንታይ ኣሎ ሓፋሽ ውድባት ኮይንና ክንስክት፣ ዋላ ማይ ተሰኪምና ጀሪካን ንድፋዕ ዝደየብናሉ መዓልቲ እውን ኣሎ። ከምዚ እዩ ዝካየድ ነይሩ ኣብቲ ግዜ እቲ። ጀማህር ብጣዕሚ እዮም ኣብኡ ዝነበሩ ንፉዓትን በላሓትን። ነቲ ህዝቢ ከመይ ገይሩ ክነቅሕ ከም ዘለዎ፣ ኣንስቲ ተጋደልቲ ኸ ከመይ ጌርና ክንተኣኻኸብ፣ ሕጂ ንኣብነት ኣነ ግራት ምስ ሃቡንሲ ክጽሂ ኢለ ከይደ ከዕልለካ። ክጽሂ ኢለ ምስ ከድኩ ንጓለይ ሂዘ፣ ወደይ ሂዘ፣ በቃ ክጽሂ ኢለ ምስ ከድኩስ እቲ እኽልን እቲ ሳዕርንሲ ምፍላይ ስኢነዮ። ሕጂ ሙሉእ መዓልቲ ኣብታ ጸሓይ ውዒለ ኣትየ ገዛይ ማለት እዩ። ሕጂ ንሸማይነሽ ነጊረያ ኣላ፣ ሕጂ ብህይወታ። ኣቲ ሸማይነሽ፣ ኣነስ ምኽኣል ስኢነዮ፣ ከምዚ ኢለ ጻህያይ ወፊረስ ምኽኣል ስኢነዮ፣ ኣየናይ ከም ዝጸሓፈ ኣይፈልጦን እየ ኢለያ። እቲ ምጽንባር ናይ ኣንስቲ ተጋደልቲ ምትሕውዋስ እየ ዝብለካ ዘለኹ። ከመይ ጌርና ክንነቅሕ ከም ዘለና፣ ክንተሓቋቆፍ ከም ዘለና። ሽዑ ትብለኒ፣ በሊ ኢላትኒ። ናይ ሓባር ጻህያይ፣ ጻህያይ ኢለ ክእውጀለን እየ እዘን ኣንስቲ ተጋደልቲ። ናይ ሓባር ጻህያይ ምስ እንድሕሪ ትጽህያ ኮንክን በቲ በቲ ትራኸባ። ኣብ እንዳ ወዲ ሓምቢር ዝበሃል ነይሩ ገዛ፣ ወዲ ሓምቢር ዝተሰውአ፣ ወዲ ሓምቢር ፍሉጥ እዩ። ኣብኡ ነይሩ ገዝኡ። ኣብኡ ኮይንና፣ ኣብኡ ኮንክን ቡን ትሰትያ፣ ኣብኡ ኮንክን ትወሃሃዳ፣ ኣብኡ ኮንክን ተዕልላ ኢላ ብናተይ ግራት ተጀሚራ እታ ጻህያይ። ከምኡ እንዳልና ሆ እንዳልና ሓደ ቁሩብ መዓልቲ ተራኺብና ከምዚ ተጠርኒፍና ማለት እዩ። እተን ኣንስቲ ተጋደልቲሲ ኣነ ሕጂ ክንደይ ከም ዘለዋ ኣንስቲ ተጋደልቲ ይፈልጥን እየ ነይረ። ኣብታ ምጽንባርና ግን ክንደይ ኣለዋ ኣብ ኳዜን ኣንስቲ ተጋደልቲ ብምሉአን ብሓባር ኮይንና ንጽሊ ነይርና። ክንደይ ትኾና ነይርክን ማለት እዩ? ሽዑ እቲ ህዝባዊ ወፈራ ዝበሃልሲ ሽዑ ተጀሚሩ ማለት እዩ። ሽዑ ተጀሚሩ። ኣብታ ቀዳመይቲ መዓልቲ ክንደይ ብሓንሳብ ወፊርክን? ሽዑ ክንደይ ከይና፣ ብውሕድሲ ክንደይ ኢና ወደይ? ትሽዓተ ዲና 10 ኣንስቲ ንኸውን ከይድና። ከምኡ ኮይኑ ይስምዓኒ፣ ብዙሕ እኳ ኣይገብሮን። ዝገርም እዩ። ካብኡ ቡን ኣፍሊሕና፣ እንጀራ ቀሪብና፣ ገለመለ ክንስሕቕ ውዒልና። ብድሕሪኡ ንነብር ንነብር፣ ከምኣ እንዳልና እንዳተቓለስና ከኣ ምዝላቕ ትመጽእ ማለት እዩ።